ሰበይ ጥራዮ፣ ግዜ ሓሊፉ ኣሎ። እቲ ፍጥረታዊ ነገር ተወዲኡ ኣሎ ይብል ኣሎ። እዚኣቶም ሰባት ግን ኣብ እምነት ኣለዉ ሕጂ እውን። ስለ ዝኣመነት እግዚኣብሔር ዝበሎ ክፍጸም እዩ። ኣሜን። በረኸት ኣምላኽ ኣብ ህይወታ ክግለጽ ጀሚሩ። ናይ እምነት ሰባት እዮም እዚኣቶም። እስኪ ይኣምነካ እየ በሎ እግዚኣብሔር። ይኣምነካ እየ። ይኣምነካ እየ በሎ እግዚኣብሔር። ይኣምነካ እየ። እቲ ዘይምእማን ኩሉ ሎሚ ደርብይዎ። ይኣምነካ እየ በሎ። ይኣምነካ እየ። እስኪ በሉ ተዛረቡ። ይኣምነካ እየ በሉ። ይኣምነካ እየ። እምነተይ ኣባኻ እዩ። እምነተይ ኣባኻ እዩ። ትውክልተይ ኣባኻ እዩ። ንቃልካ ይኣምኖ እየ። ዝበልካዮ ትገብር ኣምላኽ ኢኻ። ክጽበየካ እየ። እግዚኣብሔር ይመስገን። ኣሜን። ኣብቲ ዝኣምን በረኸት ኣምላኽ ኣሎ። ኣሜን። እመኑ፣ እግዚኣብሔር ዝገብር ኣምላኽ እዩ። ኣሜን። ዝደክም ኣምላኽ ኣይኮነን። ኣሜን። እግዚኣብሔር ይመስገን። ነቲ ዝበሎ ዝገብር ኣምላኽ ኣሎ። ክብሪ ንእግዚኣብሔር እዩ። ካልእ ሰብኣይ ንርኣይ። ቁጽሪ 25። ቁጽሪ 25፣ 35። ክሳዕ 35። ምዕራፍ 2። ሉቃስ ምዕራፍ 2 ቁጽሪ 25፣ ካብኡ ጀሚሩ ክሳዕ 35። ዘድሊ ጥራይ ክንርእዮ። ስምዖን ዝበሃል ሰብኣይ ነበረ ይብለና። እዚ ሰብኣይ እዚ እንታይ ኢሉና ሕጂ ድማ? ደጊሙ እንታይ ይብል ኣሎ? ጻድቕ፣ ካልእ ከ? ንኣምላኽ ዝፈርህ፣ ሳልሳይ እስራኤል ምጽንናዕ እስራኤል ዝጽበ፣ ራብዓይ መንፈስ ቅዱስ መንፈስ ቅዱስ ነይሩ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበር። እግዚኣብሔር ይመስገን። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበር። ኣብ ጽድቂ ኣሎ፣ ኣብ ፍርሃት ኣምላኽ ኣሎ። ነቲ ምጽንናዕ እስራኤል ድማ እንታይ ይገብር ነይሩ? ኣብ እምነት ኣሎ። ናይ ሰለስቲኦም ሰባት ሒዙ ኣሎ፣ ምሽ? ክሳብ ሕጂ ዝረኣናዮ። ኣብ ጽድቂ፣ ፍርሃት ኣምላኽ፣ ምጽንናዕ እግዚኣብሔር ምጽባይ፣ ኣብ እምነት ኣሎ ማለት እዩ። እግዚኣብሔር ክገብር ኢሉ ይኣምን ነይሩ። ሳልሳይ፣ ራብዓይ እንታይ ኣለዎ? መንፈስ ቅዱስ ድማ ነበሮ። እዚኣቶም ነገራት እዮም ነዚ ዘመን ክንስዕር ዝገብሩና። ኣሜን። ደሓር እንታይ ኢሉ? ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነይሩ። እግዚኣብሔር ይመስገን። እግዚኣብሔር ዝበለኒ ከይረኣኽዎ ኣይመውትን እዩ። ተስፋ ኣምላኽ ኣብ ኢደይ ክኣቱ እዩ። እግዚኣብሔር ይመስገን። ኣሜን። እቲ ዝበልካኒ ከይረኣኹ ኣይመውትን እየ በሉ። እዚ ናይ እምነት ሰብ እዩ ዝዛረቡ። ኣሜን። እግዚኣብሔር ዝበሎ ከይረኣና ኣይንመውትን ኢና። እቲ በረኸት ድማ እዚ እዩ። ኣምላኽ ዝተዛረቦ ምርኣይ። እግዚኣብሔር ይመስገን። 100 ዓመት ገለ ገለ ምንባር ኣይኮነን ትርጉም። ኣምላኽ ዝበለካ ምርኣይ። ኣሜን። ኣሜን። እንታይ ይገብር? ዓመታት ተወሲኹልካ ተትሰኸረሉ እንታይ ይገብር? ሰቲኻ ገለ ኩሉ ርኢካ ተስፋ ኣምላኽ ግን ኣብ ኢድካ ከይኣተወ ተትመውት እንታይ ይገብር? ኩሉ ዓለም ኣብ ኢድካ ይገዝኣልካ። ተስፋ ኣምላኽ ግን ከይተፈጸመ ምዋት እንታይ ይገብር? ብዘይ ተስፋ ምንባር እንታይ ይገብር? እንታይ ኢልዎ? ነቲ ቅቡእ ክትሪኦ ኢኻ ኢልዎ። ኣብ ኢድካ ክትሪኦ ኢኻ። Then ሽዑ ክትውድእ ኢኻ ኢልዎ። ኣሜን። ጸሎቱ ድማ ከምኡ ነይሩ። ነቲ ዘመን ካብ ዝቐየረ ሓደ ሰብ እዚ እዩ። ይጽሊ። እዚ ዘመን ናትካ ግዜ እዩ ይብል ነይሩ። ምልኣት ዘመን መጺኡ ኣሎ። ግበሮ እንዳበለ ይጽሊ ነይሩ። እግዚኣብሔር ይመስገን። ኣሜን። ብሕቡእ ትጽልዩ ሰባት ኣለኹም ምሽ? ግበሮ ትብሉ ሰባት? ግበሮ ትብሉ ሰባት ኣለኹም? እንታይ ይርድኣኩም ኣሎ ብመንፈስ ቅዱስ? ከም ዝገብሮ ይርድኣኩም ኣሎ? ኣነ ይርድኣኒ ኣሎ ብጣዕሚ። ስለዚ ህዝቢ እግዚኣብሔር ከም ዝገብር ይርድኣኒ። እግዚኣብሔር ክገብር እዩ። ክንርእዮ ኢና። ተስፋ ኣምላኽ ስቕ ኢሉ ዝሓልፍ ተስፋ ኣይኮነን። ዝረኣይ ተስፋ እዩ። ኣብ ኢድና ዝኣቱ ተስፋ እዩ። ደን ትንቢታዊ ነገር ክዛረብ ጀሚሩ ኣብ ኢዱ ምስ ኣተወ። ንምብራህ ኣህዛብ ብርሃን፣ ንህዝብኻ እስራኤል እውን ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ኣዒንተይ ካብ ዝረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። እግዚኣብሔር ይመስገን። ንህዛብ ብርሃን ክኸውን ኢልዎ። ኣሜን። ንህዛብ እንታይ ክኸውን እዩ? እስኪ ብርሃን በሉ። ነቲ ኣብ ሞት ዘሎ ተስፋ ዘይብሉ ህዝቢ ብርሃን ክርኢ። የሱስ ምስ ተወልደ እውን ከምኡ እዩ ተባሂሉ፣ ምሽ? ኣብ ጸልማት ንዘሎ ህዝቢ እንታይ ኮይኑ? ብርሃን ወጺኡ። ኣሜን። እግዚኣብሔር ይመስገን። ነቲኦም ኣብ ጸልማት ዘሎ ብርሃን ዝበርሃሉ ዓመት መጺኡ ኣሎ። ኣሜን። እግዚኣብሔር ብኣኹም ብርሃን ከብርህ እዩ። ኣሜን። በዚኣ ማሕበር እግዚኣብሔር ብርሃን ከብርህ እዩ። ኣሜን። ደሚቕ ብርሃን ከብርህ እዩ። ኣሜን። ንሰባት ኩሉ ዝስሕብ፣ ንሰባት ዝጽውዕ ብርሃን ኣምላኽ ካብዚ ክበርህ እዩ። ኣሜን። እስኪ ኣሜን በሉ። ኣሜን። እግዚኣብሔር ክገብር እዩ። ኣሜን። እንደገና እንታይ ኢሉ? ንህዝብኻ እስራኤል እውን ክብረት ምእንቲ ክኸውን። እግዚኣብሔር ንህዝቡ ዘኽብረሉ ዘመን መጺኡ ኣሎ። ኣሜን። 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 ንህዝቡ የኽብር እዩ እግዚኣብሔር። ኣሜን። ንህዝቡ ኣይንዕቆን እዩ እግዚኣብሔር፣ የኽብሮ እዩ። ኣሜን። ሜቢ ተደፊእኩም ትኸውን ትኽእሉ። ሰባት ድላዮም ገይሮም ክኸውን ይኽእል። እግዚኣብሔር ግን እቲ ዘመን ምስ መልአ ንህዝቡ ከኽብር እዩ። ኣሜን። ንህዝቡ እንታይ ይገብር? የኽብር እዩ። ኣሜን። የኽብር እዩ። እዚ ዝተዛረብናዮ ቃል ዘሕፍር ቃል ኣይኮነን። ኣሜን። ኦ፣ እግዚኣብሔር ምስኣቶም ኣሎ ክበሃል እዩ። ኣሜን። ንህዝቡ ከኽብር እዩ። ኣሜን። ንህዝቡ ከኽብር እዩ እግዚኣብሔር። ኣሜን። ንህዝቡ ከኽብር እዩ። ኣሜን። ኣብዚኣ ምድሪ እዚ ህዝቢ ተናዒቑ ኣሎ። ብዙሕ ተደፊኡ ኣሎ። ነዚ ህዝቢ እግዚኣብሔር ከኽብሮ እዩ። ኣሜን። ነዚ ህዝቢ እግዚኣብሔር ከኽብሮ እዩ። ኣሜን። እግዚኣብሔር ኣሚንኩም ብጽድቂ ዝተመላለስኩም ሰባት እግዚኣብሔር ከኽብረኩም እዩ። ኣሜን። ንእግዚኣብሔር ዝተጸበኹም ሰባት እግዚኣብሔር ከኽብረኩም እዩ። ኣሜን። ንእግዚኣብሔር ዝኣመንኩም ሰባት እግዚኣብሔር ከኽብረኩም እዩ። ኣሜን። እግዚኣብሔር ንህዝቡ ከኽብር እዩ። ኣሜን። ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ፣ ሃሌሉያ። ኣብ ቅድሚ ኩሉ ህዝቢ ዘዳለዎ ብርሃን ኣምላኽ ክግለጽ እዩ። ኣሜን። ምድሓን ኣምላኽ ክግለጽ እዩ። ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣሜን። ሓንቲ ሰብ ክንርኢ እሞ ክንውድእ። ካብ ወገን ኣሴር ድማ ሃና ትበሃል። ቁጽሪ 36። ምዕራፍ 2 ቁጽሪ 36። ንሳ ኣዝያ ዝኣረገት ሰበይቲ ነበረት። ካብ ድንግልና ሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ እንታይ ነበረት? መበለት እያ። ካብ ቤተ መቕደስ ከይወጸት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳ እውን ሽዑ ናብኡ መጺኣ ንኣምላኽ ኣመስገነቶ። ነቶም ምድሓን የሩሳሌም ዝጽበዩ ኩሎም ከኣ ብዛዕባኡ እንታይ ገይረቶም? ተዛረበቶም። እግዚኣብሔር ይመስገን። ኣሜን። ምስ ሰብኣያ 7 ዓመት ጥራይ እያ ገይራ። ድሕሪ 7 ዓመት ናይ መርዓ ግዜ ሰብኣያ ሞይቱ። ሰማንያን ክንደይ ዓመት? 84 ዓመት እንታይ ገይራ? ከም መበለት ትነብር ነይራ። ከም ድሌታ ክትከውን እንዳኸኣለት ኣበይ ግን ኣትያ? ኣብ ቤት መቕደስ ኣትያ። ብጾም ብጸሎትን ለይትን መዓልትን ንኣምላኽ እንታይ ትገብር? ነገራት ክበላሸወካ ከሎ ኣምላኽ ኣብዚሕካ ክተገልግሎ ኣለካ። ኣሜን። ኣበላሽካለይ ኢልካ ኣይተግብረሉ። ኣሜን። ደን ተስፋ ኣምላኽ ክትርኢ ኢኻ። ንሳ እውን ሽዑ ናብኡ መጺኣ እንታይ ገይራ ይብል? ንኣምላኽ ኣመስገነቶ። ኣሜን። ነቶም ምድሓን ኢየሩሳሌም ዝጽበዩ ኩሎም ከኣ ብዛዕባኡ እንታይ ገይራ? ተዛረበቶ። ኣሜን። ናይ ምስጋና ዓመት መጺኡ። ኣሜን። ጸጋ ኣምላኽ ስለ ትርእይዎ ናይ ምስጋና ዓመት መጺኡ። ኣሜን። ተስፋ ኣምላኽ እቲ ምልኣት ዘመን ትርእዩ ሰባት ናይ ምስጋና ዘመን መጺኡ። ኣሜን። እስኪ ብእምነት ኮይና ኩላህና ክንትስእ ኢና። በቃ ልክዕ ነቲ ቆልዓ ምስ ረኣየት፣ ንየሱስ ምስ ረኣየት፣